ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ሃገራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሰሉስ 15 ነሓሰ ዘዳለናዮም ሓጸርቲ ዕለታዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቕድም። ኣርባዕተ ተቃወምቲ ሰልፍታት ሽወደን ንኣባል ሰልፊ ዴሞክራትና ከምኡውን ኣቦ ወንበር ኮሚቴ ፍትሒ ባይቶ ሽወደን ሪቻርድ ጆሾፍ ብዝምልከት ድምፂ ክወሃበን ጠለብ ከቕርባ ምዃነን። ቤት ጽሕፈት ጉዳያት ወጻኢ ብሪጣንያ ናብ ሽወደን ንዝገሹ ዜጋታቱ ኣመልኪቱ ዝጸንሐ ናይ ጉዕዞ ለበዋ እኳ እንተቐየሮ፣ ኣገልግሎት ስለያን ጸጥታን ሽወደን ሳፖ ግና እቲ ሃገራዊ ስግኣት መጥቃዕቲ ግብረ ሽበራ ካብ 5 ደረጃ ኣብ 3 ኮይኑ ይቕጽል ምህላው ምግላጹ። ሓሙሽተ ሃገራት ኣውሮጳዊ ሕብረት ልዑል ቁጽሪ ሓደስቲ ዜጋታት ምምዝጋበን፣ ከምኡውን ብውሕዱ ሓሙሽተ ስደተኛታት ኣብ ገማግም ባሕሪ ቱኒዝያ ምማቶምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቱ። ኣርባዕተ ተቃወምቲ ሰልፍታት ሽወደን ንኣባል ሰልፊ ዴሞክራትና ከምኡውን ኣቦ ወንበር ኮሚቴ ፍትሒ ባይቶ ሽወደን ሪቻርድ ጆምሾፍ ብዝምልከት ድምፂ ክወሃበን ጠለብ ከቕርባ እየን። ሰልፍታት ማሕበራዊ ዴሞክራሲ፣ ጸጋማይ፣ ሓምላይን ማእከልን ኣብዚ ቀረባ እዋን ሪቻርድ ጆምሾፍ ኣብ ወቕቲ ዊንተር ዝተኻየደ ምቅጻል ቁርኣን ኣመልኪቱ ዝሃቦ ርእይቶታት ንሽወደን ሃስያ ከውርድ እዩ ብምባል እየን እዚ ናይ ድምፂ ጠለብ ኣቕሪበን ዘለዋ። እተን ውድባት ጆምሾፍ ኣቦ መንበር ኮሚቴ ፍትሒ ሽወደን ኮይኑ ክቕጽል ኣይግባእን ዝብል መርገጺ ሒዘን ኣለዋ። ዝናኾነ ሪቻርድ ጆምሾፍ እዘን ተቃወምቲ ሰልፍታት ንረብሐአን ክብላ ዘየድሊ ጎነጽን ምፍልላይን ይዕድም ኣለዋ ክብል ነዚ ክሲ ውዱቕ ገይርዎ ኣሎ። ቤት ጽሕፈት ጉዳያት ወጻኢ ብሪጣንያ ናብ ሽወደን ንዝገሹ ዜጋታቱ ኣመልኪቱ ዝጸንሐ ናይ ጉዕዞ ለበዋ እኳ እንተቐየሮ፣ ኣገልግሎት ስለያን ጸጥታን ሽወደን ሳፖ ግና እቲ ሃገራዊ ስግኣት መጥቃዕቲ ግብረ ሽበራ ካብ 5 ደረጃ ኣብ 3 ኮይኑ ይቕጽል ምህላው፣ እዚ ድማ ካብቲ ዝነበሮ ይወስኽ እምበር ልዑል ዝበሃል ከም ዘይኮነ ኣስሚሩሉ። ቤት ጽሕፈት ጉዳያት ወጻኢ ዓባይ ብሪጣንያ ኣብዚ ቀረባ እዋን ኣብ ሽወደን ድሕሪ ዝተኻየደ ምቅጻል ቁርኣን ኩነታት ጸጥታ እናተጋደደ ምምጽኡ ከም ምኽንያት ብምልዓል፣ ናብ ሽወደን ክገሹ ዝሓስቡ ብሪጣንያውያን ዝሃቦ ለበዋ ጉዕዞ ካብ ውሑስ ናብ ኣስጋኢ ቀይርዎ ኣሎ። ቤት ጽሕፈት ጉዳያት ወጻኢ ኣብ መርበብ ሓበሬቱ፣ ኣሸበርቲ ኣብ ሽወደን መጥቃዕቲ ክፍጽሙ ክፍትኑ ልዑል ተኽእሎ ከም ዘሎ ድሕሪ ምጥንቃቕ፣ ብሪጣንያውያን ኣብ ህዝባዊ ቦታታት ዝገብርዎ ምንቅስቓስ ከጉድሉ ለበኡ ኣመሓላሊፉ ኣሎ። ሚኒስተር ፍትሒ ሽወደን ጉና ስትሮመር፣ እቲ ሓድሽ ምኽሪ ጉዕዞ ዓባይ ብሪጣንያ ብመሰረቱ ምስቲ ሰበ ስልጣን ሽወደን ዝብልዎ ዝሰማማዕ ምዃኑ እዩ ዝገልጽ። እንተኾነ ግና፣ ኣፈኛ ሳፖ ንሬድዮ ሽወደን ኣብ ዝሃበቶ ሓበሬታ፣ ዋላ እኳ ካብቲ ቅድሚ ሕጂ ዝነበረ ዝዛይድን ዝተፈልየን ስግኣት ግብረ ሽበራ እንተሃለወ፣ እቲ ሓፈሻዊ ገምጋም ግና ሽወደን ኣብ ልዑል ስግኣት ግብረ ሽበራ ምህላዋ ዘመልክት ኣይኮነን ክትብል ገሊጻ ኣላ። ሳፖ ህዝቢ ብኸመይ ክዋሳእ ከም ዘለዎ ወይ ንግብረ ሽበራ ብዝምልከት እንታይ ክፈልጥ ከም ዘለዎ ዝኾነ ጭቡጥ ምኽሪ ኣይህብን እዩ። እንተኾነ ግና፣ ፖሊስ ምዕራብ ሽወደን ትማል ሶኒ ኣብ ዘውፅኦ ጋዜጣዊ መግለጺ፣ እቲ እንኮ ንህዝቢ እንህቦ ምኽሪ ምንም ከይተረበሸ ህይወቱ ከምቲ ንቡር ክቕጽል እዩ ኢሉ ኣሎ። ፖሊስ ስቶክሆልም ነቲ ኣብ ማእከል ከተማ ስቶክሆልም ጥቓ ባይቶ ህንጻ ዝተረኽበ ሬሳ ኣመልኪቶም መርመራ ይካየዱ ኣለዉ። ጥቓ ህንጻ ባይቶ ኣብ ዝርከብ ማይ ዘንሳፍፍ ኣካላት ሰብ ድሕሪ ምርኣዮም፣ ትማል ሶኒ ሰዓት 9:30 ቅድሚ ቀትሪ መሰኻኽር ዓይኒ ናብ ኣገልግሎት ህጹጽ ረድኤት ጻውዒት ምግባሮም ህዝባዊት ሬድዮ P4 ስቶክሆልም ጸብጺባ ኣላ። ኣፈኛ ፕረስ ፖሊስ ስቶክሆልም ንጋዜጣ ኣፍቶንብላዴት ታብሎይድ ኣብ ዝሃቦ መግለጺ፣ መዋቲ ሰብኣይ ምዃኑ ገሊጹ ኣሎ። ፖሊስ እቲ ሰብኣይ ብኢደ ሰብ ድዩ ጥሒሉ ወይስ ኣይኮነን ዛጊት ከረጋግጹ ከም ዘይከኣሉ ሓቢሮም ኣለዉ። ኣብ ሃገራት ኣውሮፓዊ ሕብረት ቁጽሪ ዜግነት ዝተዋህቦም ስደተኛታት ኣብ ዝሓለፈ ዓመታት ምስ ዓለማዊ ፍጻመታት ክብን ለጠቕን ከርኢ ምጽንሑ ተገሊጹ። ንኣብነት፣ ኣብ 2016 ዝተኸስተ ምውጻእ ብሪጣንያ ካብ ኣውሮፓዊ ሕብረት ብሬክሲት፣ 27 ሃገራት እቲ ሕብረት 844,000 ሓደስቲ ዜጋታት ንኽምዝግባ ዓብዪ ተራ ተጻዊቱ እዩ። እዚ ምስቲ ንዜግነት ዓባይ ብሪጣንያ ዝቐርብ ሕቶታት ኣብ ግምት እንተተኣትዩ፣ እዚ ኣሃዝ ኣስታት 1 ሚልዮን ክበጽሕ ይኽእል እዩ። ብኻልእ ሸነኽ፣ ኣብተን ለበዳ ኮሮና ገኒኑለን ዝነበረ ዓመታት፣ ዶባት ሰጊሮም ክግዕዙ ዝኽእሉ ሰባት ብምውሓዶም ኣብዚ ጽልዋ ነይርዎ ክኸውን ይኽእል እዩ። ብመሰረት ዳሕረዋይ መረዳእታ ቤት ጽሕፈት ስታቲስቲክስ ኣውሮፓዊ ሕብረት ዩሮስታት፣ ኣብ 2020 ኣባል ሃገራት እዚ ሕብረት ን729,000 ሰባት ዜግነት ሂበን ኣለዋ። እዚ ድማ ካብቲ ኣብ 2019 ዝነበረ 706,400 ቅድሚ 10 ዓመት ዝነበረ 607,113 ክወዳደር ልዑል ወሰኽ እዩ። እቶም ዝበዝሑ ነዚ ዜግነት ዝወሰዱ ኣስታት 620,600 ወይ ድማ 85 ሚእታዊት ኣቐዲሞም ዜጋታት ኣባል ሕብረት ኣውሮጳ ዘይኮነት ሃገር ክኾኑ ከለዉ፣ 92,200 ማለት 13 ሚእታዊት ድማ ዜጋታት ካልእ ኣባል ሃገር ሕብረት ኣውሮጳ እዮም። ንኻልኦት ዜጋታት ሕብረት ኣውሮጳ ዝበዝሐ ሓደስቲ ዜግነት ዝሃባ ሃገራት ሃንጋሪ 67 ሚእታዊት፣ ላክሰምበርግ ኸኣ 63 ሚእታዊት እየን። ኣብ 2020 ናብ ሕብረት ኣውሮጳ ዜግነት ካብ ዝረኸቡ ሰባት እቶም ኣስታት 7.9 ሚእታዊት ሃገር ኣልቦ ማለት ስቴትለስ ሰባት እዮም። ነፍሲ ወከፍ ሃገር ኣውሮጳ ቋንቋን ባህልን ብምልምማድ ዜግነት ምውሳድ ማለት ናቹራላይዜሽን፣ ፍቓድ መንበርን ድርብ ዜግነትን ብዝምልከት ዝተፈላለዩ ሕግታት ኣለዎን። ኣብ 2020 ካብ ዝተዋህበ ዜግነት እቲ 74 ሚእታዊት ናይ ሓሙሽተ ሃገራት ኣውሮጳ ሕብረት እዩ። እዚኣተን ድማ ኢጣልያ፣ ስጳኛ፣ ጀርመን፣ ፈረንሳን ሽወደንን እየን። ኢጣልያ ን131,800 ወልቀ ሰባት ዜግነት ሂባ፣ እዚ ድማ ኣስታት 18 ሚእታዊት ካብ ጠቕላላ ዜግነት ሕብረት ኣውሮጳ እዩ። ዝበዝሑ ዜግነት ዝወሰዱ ካብ ኣልባንያ፣ ሞሮኮን ብራዚልን ዝመጹ እዮም። ስጳኛ ን126,300 ሰባት ወይ 17 ሚእታዊት ካብ ስደተኛታት ሕብረት ኣውሮጳ ዜግነት ሂባ ኣላ። ኣብዚ ሳልሳይ ደረጃ ዝሓዘት ጀርመን ን111,200 ሰባት ዜግነት ሂባ። እዚ ድማ ኣስታት 15 ሚእታዊት ካብ ጠቕላላ ሕብረት ኣውሮጳ ኮይኑ፣ ካብ ናይ ዝሓለፈ ዓመት ግን ብ20,900 ዝወሓደ እዩ። ካብ ሕብረት ኣውሮጳ ዘይኮኑ ግን ዝበዝሐ ዜግነት ጀርመን ዝረኸቡ ስደተኛታት ካብ ቱርክ፣ ሶርያን ዒራቕን ዝመጹ እዮም። ዜግነት ብምሃብ ብሪጣንያ ኣብ ራብዓይ ደረጃ ተሰሪዓ ኣላ። ሽወደን 80,200 ሓደስቲ ዜጋታት መዝጊባ ኣላ። እዚ ምስቲ ናይ 2019 ክነጻጸር እንከሎ 16,000 ዕብየት ከም ዘመዝገበን ምስ ጠቕላላ ብዝሒ ህዝባ ብምንጽጻር ሽወደን ዝለዓለ ቁጽሪ ሓደስቲ ዜጋታት ዘለዋ ሃገር ምዃናን ማዕከን ዜና ዘ ሎካል ወሲኻ ጸብጺባ ኣላ። ኣብ ኖርወይ ዋጋታት ሃለኽቲ ናይ ዝሓለፈት ወርሒ ሓምለ ምስ ተመሳሳሊ ወርሒ ናይ ዝሓለፈ ዓመት እንክወዳደር ናይ 5.4 ሚእታዊት ወሰኽ ዋጋ ከም ዘርኣየ ኖርወጃውያን ክኢላታት ስነ ቁጠባ ገሊጾም። እዚ ካብቲ ኣብ ወርሒ ሰነ ዝነበረ ማለት ናይ 6.4 ሚእታዊት ዝተሓተ እኳ እንተኾነ፣ ዋጋታት መግቢ ግን እናወሰኸ እዩ ዝኸይድ ዘሎ። ኣብ ሕመረት ዝቕባበ ዘሎ ምንቁልቋል መብዛሕትኡ ምስቲ ኣዝዩ ልዒሉ ጸኒሑ ዘንቆልቁል ዘሎ መጠን ዋጋ ጸዓት ዝተኣሳሰር እዩ። ዋጋታት ክዳውንትን ጫማን እውን ብ4.5 ሚእታዊት ምጉዳል ኣርእዩ ኣሎ። እንተኾነ ግና 5.4 ሚእታዊት ሕጂ እውን ኣዝዩ ልዑል ወሰኽ ዋጋ እዩ ክብል ኤስፐን ክሪስቲያንሰን ካብ ቤት ጽሕፈት ስታትስቲክስ ኖርወይ ንማዕከን ዜና NRK ኣተሓሳሲቡ ኣሎ። ወሰኽ ዋጋታት መግቢ ኣብዚ እቲ ዝለዓለ ኮይኑ፣ ኣብ ዝሓለፈ ዓመት ወርሒ ሓምለ ዝነበረ ናይ 8.9 ሚእታዊት ወሰኽ ኣርእዩ ኣሎ። እዚ ግን ካብቲ ኣብ ወርሒ ሰነ ዝነበረ ዋጋ ብ13.7 ሚእታዊት ዝተሓተ እዩ። ዋጋታት መግቢ ካብ ዝሓለፈ ዓመት ሰነ ክሳብ ሓምለ ተራእዩ ዘይፈልጥ ወሰኽ እዩ ኣርእዩ ነይሩ ክብል ክሪስቲያንሰን ንNRK ገሊጹ ኣሎ። ካብ ሰነ ክሳብ ሓምለ ዝተራእየ ናይ 100 ሚእታዊት ምንካይ እውን ኣገዳሲ መመልከቲ ምዃኑ ሓቢሩ። ማእከላይ ባንክ ኣብ ዝመጽእ ሰሙን ፖሊሲኡ ንምዝርጋሕ ኣብ ዝዳለወሉ ዘሎ እዋን፣ እዚ ኣሃዛት ናህሪ ወለድ ንምግታእ ክሕግዝ ይኽእል እዩ ተባሂሉ ኣሎ። ኣብ ዞባ ደቡብ ሩስያ ዳጌስታን ኣብ ዝርከብ መዐደሊ ነዳዲ ብዝተፈጸመ ፍንጀራ ብውሕዱ 12 ሰባት ከም ዝሞቱ ሰብ መዚ እቲ ከባቢ ሓቢሮም። እቲ ፍሉይ ፍጻመ ኣብ ፎርቶ ገማግም ባሕሪ ካስፒያን እትርከብ ከተማ ማካችካላ ትማሊ ኣማስዩ እዩ ተኸሲቱ። በቲ ሓደጋ 12 ሰባት ክሞቱ እንከለዉ፣ 50 ድማ ከም ዝቖሰሉ ኣመሓዳሪ እቲ ዞባ ሰርጌይ ሜሎኮቭ ኣብቲ ቦታ ንእተዋፈሩ ሓካይምን ሰራሕተኛታት ህይወት ኣድሕንን ብምጥቃስ ገሊጹ ኣሎ። ጠንቂ እቲ ፍንጀራ ገና ኣይተነጸረን። እቲ ባርዕ ሓዊ 500 ትርብዒት ሜትር ዝሸፈነ ምዃኑ፣ ተወሳኺ ሓደጋ ምፍንጃር ከኣ ክኽሰት ተኽእሎ ከም ዘሎ ሚኒስትሪ ህጹጽ ረድኤት እቲ ዞባ ኣተሓሳሲቡ ኣሎ። ሪፓብሊክ ዳጌስታን ሓንቲ ካብተን 83 ኣካላት ፈደሬሽን ሩስያ ኮይና፣ ካብ ሞስኮ ኣስታት 1600 ኪሎ ሜትር ርሒቓ ትርከብ እያ። ንብስራት። ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ፣ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከኣ ዝውውር ገንዘብ ዘተኣታተወ ትካል ኮይኑ፣ ሕጂ ድማ ጠለብ ዓማዊሉ ንምምላእ ካብ ምሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ፣ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ፣ መቕርብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከኣ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 00 46 7 20 71 21 69 ተወከሱና። ምስ ሃርሞኒ ሜድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ካብ ቱኒዝያ ተበጊሳ ናብ ኣውሮጳ ተቕንዕ ዝነበረት ጃልባ ኣብ ገማግም ባሕሪ ብምጥሓላ ብውሕዱ ሓሙሽተ ስደተኛታት ክሞቱ እንከለዉ፣ ካልኦት ሸውዓተ ድማ ደሃዮም ከም ዘይተረኽበ ሰብ መዚ ቱኒዝያ ገሊጾም። እታ ጃልባ ኣንስትዮን ህጻናትን ዝርከቦም መብዛሕትኦም ዜጋታት ቱኒዝያ ዝኾኑ 35 ስደተኛታት እያ ጽዒና ነይራ። 23 ካብዞም ተሳፈርቲ ድሒኖም ኣለዉ። እታ ጃልባ ኣብ ጥቓ ስፋክስ ካብ እትርከብ ሲዲ መንሱር እተባህለት ዓዲ ድሕሪ ምብጋሳ ብዙሕ ከይከደት ኣብ ገማግም ቱኒዝያ እያ ተገልቢጣ። እምበኣር ክቡራት ሰማዕትና፣ ንሎሚ ሰሉስ 15 ነሓሰ ብሃርሞኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም። ሰላም።